ቅኑዕ መርኣያ ወይ ከዓ ፓተርን መዋቕር ምምሕዳር ንሰበኻ ማሕበር ከነስተውዕል ዝሕግዘና ብዙሕ ስማት ንሓደ መዚ ኣገልግሎት ተዋሂቡ ከም ዘሎ ምስ ነስተውዕል እዩ። ንኣብነት ሽማግለ ዝብል ቃል ንረክብ ኢና ብዛዕባ እቲ መሪሕነት ክዛረብ ከሎ። ካልኣይ ኤጲስቆጶስ ዝብል ቃል ንረክብ ኢና። ሳልሳይ ጓሳ ዝብል ስም ንረክብ ኢና። ራብዓይ ምምራሕ ተባሂሉ ዘሎ ዝትማሊ ዝረኣናዮ ንረክብ ኢና። ሓሙሻይ ከዓ እዚ እውን ምምራሕ ተተርጒሙ ኣሎ፣ ካልእ ቃል ናይ ግሪክ ንረክብ ኢና። ሻድሻይ እዚ እውን ምምራሕ ተተርጒሙ ኣሎ፣ ካልእ ቃል ናይ ግሪክ። ስለዚ ብዛዕባ መሪሕነት ዝዛረቡ ሽዱሽተ ዝተፈላለዩ ቃላት ኣብ ሓድሽ ኪዳን ረኺብና ኣሎና። እዚኣቶም ንዝተፈላለየ ዓይነት መዚ ወይ ከዓ ኦፊስ ዝዛረቡ ኣይኮኑን። ንሓደ መዝነት ወይ ከዓ ንሓደ ኦፊስ ናይ ኣገልግሎት በቲ ዝተፈላለየ ቃላቱ እናገለጹ ክገልጹ ዝተዋሃቡ እዮም። ነዚ እምበኣር ቀስ ኢልና እናረኣናዮ ክንከይድ ከለና በቲ ሽማግለ ዝብል ንርኣዮ። እቲ ሽማግለ ዝብል ቃል፣ እቲ ቃል ናይ ግሪክ ዓቢ፣ ማይ ዝሰተየ፣ ዝበጽሐ ዓይነት ዘስምዕ ሓሳብ ኣለዎ። እቲ ቃል ካብቲ ናይ እስራኤላውያን ባህሊ ዝመጸ እዩ። እስራኤላውያን ሻጡሪም ዝብልዎም ሽማግለታት ነይሮምዎም እዮም፣ ገና ኣብ ግብፂ ከለዉ። ብደረጃ ብሔር ወይ ከዓ ብደረጃ ነገድ እናባዕበሉ ክኸዱ ከለዉ ዳኛ የብሎምን፣ ባሮት እዮም ኣብ መሬት ግብፂ። ባዕላቶም ንባዕላቶም ግና ሕፉራት ዝኾኑ፣ እቲ ህዝቢ ዝቕበሎም፣ ኣብ ማእከሎም ነገር ወይ ከዓ ዝኾነ ይኹን ባእሲ ክፍጠር ከሎ፣ እቲ ንሳቶም ዝፈረድዎ ናይ መወዳእታ ዓይነት ፍርዲ ከም ኮይኑ ክቕበልዎ ዝገብሮም፣ ንዓኣቶም ዝመርሕዎም መስተውዓልቲ ወይ ከዓ ጠቢባን ክትርጎም ዝኽእል ሻጥሪም ዝብል መጸውዒ ዘለዎም ኣለዉ። ሻጥር ንፈልጥ ኢና፣ ሓቂ ንሕና ብጽቡቕ ድና ንፈልጦ ዋላ ብኽፉእ ኢና ንፈልጦ? እ? ብኽፉእ እዩ ዝፍለጥ? ኣብቲ መጽሓፍ ቅዱስ ግን ብጽቡቕ እዩ ዝጥቀመሉ ማለት እዩ። መስተውዓልቲ ንነገራት እንታይ ከም ዝኾነ ባህሪኦም ሪኦም ዘለልዩ፣ ኣብ ማእኸል እቲ ሕብረተሰብ ንዝተፈጥረ ጸገም ዝፈትሑ፣ ንባእሲ ዝዓርቁ፣ ኣብ ክንዲ ኣምላኽ ኮይኖም ሓቀኛ ፍትሒ ኣብቲ ህዝቢ ክህሉን ክስስንን ዝገብሩ ዓይነት እዮም ማለት እዩ። ሙሴ ምስ መጸ ቀጥታ ቅድም ንዓኣቶም ከይዱ ይረኺብዎም። ደሓር ንበይኑ ከገልግል ጀሚሩ ሙሴ። "ኣብዚኣ ንስኻን እዚ ህዝብን ክትስልኪ ኢኹም" ኢልዎ ሓሙኡ መጺኡ። ኣሕዛብ እኮ እዩ። ምኽሪ ካበይ ከም ዝመጽእ ኣይትፈልጥን ኢኻ። ስለዚ ምስማዕ ጽቡቕ እዩ። እሱ ንሙሴ ፈልጦ እዩ፣ 40 ዓመት ምስኡ ጸኒሑ ኣሎ። ኣብ ዘጸኣት ምዕራፍ 18 ኣለና። ስለዚ መራሕቲ ግበረሎም ኢልዎ። ስለዚ መራሕቲ ገይሩ ነቲ ሓላፍነት ወይ ከዓ ነቲ መዝነት ንገሊኦም ሕድሪ ሂብዎም ማለት እዩ። ካብ ላዕሊ ክሳዕ ታሕቲ። ዳሕራይ ቀስ ኢሉ ድማ 70 ሰባት ካባታቶም ሓርዩ። እቶም 70 እዮም እቶም ሽማግለታት ካብኡ ዝጀመሩ ክሳዕ ግዜ ክርስቶስ ነይሮም እዮም። እቶም ሳንሄድሪን ዝበሃሉ ማለት እዩ። ነቲ ህዝቢ ዘመሓድርዎ ንሳቶም እዮም። እቲ ሽማግለ ዝብል ናብ ቤተ ክርስቲያን ዝመጸ እምበኣር፣ እዚ ናይ እስራኤላውያን ዓይነት ባክግራውንድ ዘለዎ ስም እዩ ማለት እዩ። ስለዚ ዕድመ ጥራሕ ደይኮነስ መስተውዓሊ፣ ለባም፣ ነቲ ነገራት ብትኽክል ክፈትሕ ዝኽእል፣ ነቲ ህዝቢ ክመርሕ ዝኽእል። እስከ ነውፅእ ሓንሳ ኣብ ዘጸኣት ምዕራፍ 18። ዘጸኣት ምዕራፍ 18። ካብ ቁጽሪ 17። ሙሴ ኸኣ በሎ፣ እዚ ንስኻ እትገብሮ ዘለኻ ነገር ኣይጽቡቕን እዩ። ንሙሴ ዝኣክልሲ ቀይሕ ባሕሪ ዝኸፈለ፣ ክንዲ ምንታይ ዓይነት ተኣምራት ዝገበረ፣ እዚ ትገብሮ ዘለኻ ኣይጽቡቕን እዩ ዝብል ትብዓት ካበይ ረኺብካ? ሓደ ግዜ ኣይንስታይን ዘገርም ዓይነት ነገር ክገብር ከሎ ሓደ ጌጋ ገይሩ። እቲ ማስሲ ብዚሮ ዲቫይድ ገይርዎ። ሳይንቲስት ብራይት እዩ ስለ ዝተባህለ እዞም ኩሎም ምሁራት ዋላ ሓደ ክዛረቦ ዝኸኣለ የለን። ወዲ ራሻ ናይ ሃይ ስኩል ተምሃረ፣ ተጋጊኻ ኢኻ ኢልዎ። ዓብዪ ክትብል ከለኻ ኣብዚ ስሒትካ ኢኻ ክብለካ ዝኽእል ዓይነት ኣዝዩ ውሑድ እዩ ዝኸውን ማለት እዩ። ስለዚ ሓሙ ሙሴ ከምኡ ኢልዎ 40 ዓመት ምስ ጸኒሑ እዩ። ስለዚ ለሚድዎ እዩ ንሱ። ጽቡቕ ኣይኮነን ኢልዎ። እቲ ዝበሎ ቀጺልና ንርኣዮ። ንስኻን እዚ ምሳኻ ዘሎ ህዝብን ክትደኽሙ ኢኹም። እዚ ነገር እዚ ካብ ዓቕምኻ ዝኸብድ እዩ እሞ በይንኻ ክትገብሮ ኣይትኽእልን ኢኻ። ሕጂ ኸኣ ክመኽረካ፣ ቃለይ ስማዕ፣ እግዚኣብሄር ድማ ምሳኻ ይኹን። ንስኻ ኣብ ቅድሚ ኣምላኽ ኣብ ክንዲ ህዝቢ ኹን፣ ጸልየሎም ማለት እዩ። ሓደ። ካልኣይ፣ እቲ ነገሮም ድማ ንስኻ ናብ ኣምላኽ ኣብጽሕ፣ ስርዓታትን ሕጋጋትን መሃሮም። ናትካ ሓላፍነት ኣብ ክንድኦም ምጽላይን ነቲ ቃል ኣምላኽ ምምሃርን ይኹን። እቲ ካልእ ግን ኣዲሽናሊ ንኻልኦት ሰባት ሕድሪ ሃቦ። እሰንሻል ዝበሃል ኣገልግሎት ኣሎ፣ ኣዲሽናል ዝበሃል ድማ ኣገልግሎት። መዓት ለጠፍ እዩ ዝመጸካ መዓልቲ መዓልቲ። ካብቲ ቀንዲ ሓላፍነትካ ከብኩረካ ተወሳኺ ዝበሃል ብዙሕ ነገር እዩ ዝመጽእ። ስለዚ ንኻልኦት ሕድሪ ሃቦም ኢልዎም። እቶም ሕድሪ ትህቦም ሰባት ግና እንታይ ይኹኑ ኢልዎ? ቁጽሪ 21፣ ንስኻ ካብ ኩሉ ህዝቢ ኸኣልቲ፣ ክኢላታት ማለት እዩ፣ ንእግዚኣብሔር ዝፈርሁ ሰባት፣ እሙናት፣ ረብሓ ዓመጻ ዝጸልኡ ሰባት ሕረ። ስለዚ ከምኣቶም ዝኣመሰሉ እዮም እቶም ሻጥሪ። ፍሩይ ካራክተር ዘለዎም ሰባት እዮም። ብዕድመ ስለ ዝዓበየ ዘበለ ኩሉ ኣብኡ ዝኣቱ ኣይኮነን ማለት እዩ። ስለዚ ሽማግለ ስለ ዝተባህለስ ናይ ዕድመ ጉዳይ ኣይኮነን። ኣባታቶም ከይድና ክንሪኦ ከለና ወዲ 30 ክኸውን ኣለዎ፣ ምርዕው እውን ክኸውን ኣለዎ። ናብኡ ክኣቱ፣ ናብቶም ሳንሄድሪን ክኣቱ ነዊሕ ግዜ እቲ ታሪኾም እዚ እዩ። ኣብ ቤተ ክርስቲያን እዚ ዝኣመሰለ ዓይነት መምርሒ ሪስትሪክሽን ኣይንርእን። እቲ ብስለት ከም ዘድሊ ግን ንረክብ ኢና ማለት እዩ። ብድሕሪኡ ኸይድና ክንርኢ ከለና እቲ ቃል ኣበይ ኣበይ ከም ዘሎ እቲ ሻጥሪም ዝብል ቃል ክንሪኦ ንኽእል ኢና። ኣብዚ ብሉይ ኪዳን ኣብኡ ነዊሕ ግዜ ኣይክወስድን እየ። ኣብ ሓድሽ ኪዳን እውን ኣብ ብዙሕ ቦታ ንረኽቦ ኢና። ብፍላይ ከኣ ንሽማግለታት ማሕበር ክገልጽ 17 ግዜ ረኺብናዮ ኣሎና። ንመጀመርታ ዝረኸብናዮ ግብረ ሃዋርያት ምዕራፍ 11 ቁጽሪ 30 እዩ። ካብኡ ንደሓር ግና ብተደጋጋሚ ተረኺቡ ኣሎ እዚ ቃል እዚ። ንኹላቶም በብሓደ ኸይድና ኣይክንሪኦም ኢና። ስለዚ እቶም መራሕቲ ሰበኻ ማሕበር ሽማግለታት ተባሂሎም ተጸዊዖም ከም ዘለዉ ክንርኢ ደሊ ኣለኹ ማለት እዩ። እቲ ሽማግለ ዝብል ናይ እስራኤላውያን ኮንሰፕት ዘለዎ፣ ናይ ብሉይ ኪዳን ባክግራውንድ ዘለዎ ከም ዝኾነ ንርኣዮ። እቲ ካልኣይ መጸውዒ ድማ ኤጲስቆጶስ ዝብል ንርኢ ማለት እዩ። እቲ ኤጲስቆጶስ ዝብል ቃል ከኣ ኣብ ሓድሽ ኪዳን ኣብ ግብሪ ሃዋርያት ምዕራፍ 20 ቁጽሪ 28 ኢና ንመጀመርታ ግዜ ረኺብናዮ። ኣብ ፊልጲ ምዕራፍ 1 ቁጽሪ 1 ረኺብናዮ ኣለና። ኣብ ጢሞቴዎስ ኣሎ፣ ኣብ ቲቶስ ኣሎ። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 25 ድማ ንየሱስ ክርስቶስ ኤጲስቆጶስ ኢሉ ጸዊዕዎ ኣሎ ኣብኡ ማለት እዩ። ስለዚ ናይቶም መራሕቲ ናይ ማሕበር እውን ንየሱስ ክርስቶስ እውን ሓላው ነፍሳትኩም እዩ ንኽብል ከምኡ ኢልዎ ኣሎ። ስለዚ እቲ ኤጲስቆጶስ ዝብል ቃል ኣብ ላዕሊ ኮይኑ ዝፋቒ፣ ኣብ ላዕሊ ኮይኑ ዝርኢ፣ ኣብ ላዕሊ ኮይኑ ዝሕሉ ዘስምዕ ቃል ክኸውን ከሎ፣ ብመጀመርታ ኣብ ልዕሊ ካልኦት ስልጣን ተዋህቦ መዝነት ዘለዎ ማለት እዩ። ባርያን በዓል ስልጣን ንኾንካ ኻሲ ክትነብር ከመይ ጌርካ ይከኣል? ይከኣል ዶ? ባርያ at the same time ድማ በዓል ስልጣን። ስለዚ ነቶም ትመርሖም ዘለኻ ባሪኦም፣ at the same time ድማ final authority ዘለዎ ቃል ክትእዝዝ እውን ትኽእል። ከመይ ጌርካ ክትገብር ትኽእል? እታ ኣብ መጽሓፍ ቅዱስ ዘላ ፕሪንስፕል መሪሕነት ናይ ሓድሽ ኪዳን እምበኣር ንሳ እያ። ክንገብራ ተኽኢልና ንሳ እያ። ክንገብራ ዘይንኽእል እንተኾይንና፣ ኣብቲ መሪሕነት ገጽና እንተዘይቀረብና ጽቡቕ እዩ። ከምዚ ይብል ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 5። ማለት ክርስቶስ የሱስ ከም ጎይታ፣ ንርእስና ግና ምእንቲ የሱስ ከም ግዝኣትኩም ጌርና እምበር ርእስና ኣይኮናን እንሰብኽ ዘለና። ግዝኣትኩም፣ ናይ ክርስቶስ ግዝኣት ኣይኮነን፣ ናትኩም ግዝኣት፣ ባሮትኩም። ክንሰብኽ ከሎናሲ ክርስቶስ ጎይታ ከም ዝኾነ፣ ንሕና ድማ ባሮትኩም ከም ዝኾንና ጌርና ኢና እንሰብኽ ዘሎና። ካልኣይ፣ ኣብ ቀዳማይ ቆሮንጦስ ራብዓይ ምዕራፍ ቁጽሪ 1፣ ከምኡ ኸሰብ ንኣና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና። እታ ናብ ኣገልገልቲ ተተርጒማ ዘላ ቃል ባርያ ማለት እያ። ካብ ባርያ ድማ ኣብቲ ናይ ጥንቲ ዘመን መርከብ ክሰርሑ ከለዉ፣ ቀዳማይ ዓይነት ጽፍሒ፣ ካልኣይ ዓይነት፣ ሳልሳይ እናበለ ሌየር ኣፖን ሌየር እናደየበ እዮም ቢልድ ዝገብርዎ ማለት እዩ። እቲ ዝተሓተ ክእለት ዘለዎ ወይ ከዓ እቲ ክእለት ዘይብሉ ዝበሃል ባርያ ኣብታ ናይ መጨረሻ ታሕቲ ኣብኡ እዮም ዘገልግሉ። ኣብቲ ካልኣይ ሌየር ብዝኸዱ መጠን ካብኣቶም ላዕሊ ዝያዳ ስኪል ኣለዎም ማለት እዩ። ኩሎም ባሮት እዮም። ሕጂ ጳውሎስ እቲ ናይ መጨረሻ ሌየር ዝሰርሕ ባርያ ከምኡ ኢና፣ ከምኡ ከም ዝኾንና ኩሉ ሰብ ይቑጸረና ይብል ኣሎ። ስለዚ ክትቆጽሩና ከለኹም ከምኡ ከም ዝኾንና ቁጸሩና። At the same time ግን ናይ ኣምላኽ መገብቲ ድማ ኢና። ሳልሳይ፣ ኣብ ካልኣይ ጴጥሮስ ምዕራፍ 1 ሃዋርያ ጳውሎስ ክዛረብ ከሎ፣ ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሃዋርያን። ሃዋርያ፣ ሃዋርያዊ ስልጣን ኣብ ልዕሊ ህዝቢ ዘለዎ ማለት እዩ። ባርያን ኮንካ ሃዋርያን ኮንካ ንኽልቲኡ ሒዝካዮ ከመይ ጌርካ ትኸይድ? ገሊኡ ሰብ ጥሜት ኣይክእልን እዩ። ገሊኡ ሰብ ድማ ጽጋብ ኣይክእልን እዩ። ገሊኡ ሰብ ስልጣን ተሃብካዮ ስልጣን ኣይክእልን እዩ። ገሊኡ ሰብ ድማ ጸቢቕካ ትሓት ተበልካዮ ድማ ንዕኡ ዘይክእሎ ኣሎ። እቶም ኣምላኽ ዝደልዮም መራሕቲ ግን ኣብ ልዕል ዝበሎ ቦታ እንተደየቡን ኣብ ትሕት ዝበሎ ቦታ እንተተቐመጡን ንኹሉ ተቐቢሎምዎ ንኣምላኽ ኣኽቢሮም ዝኸዱ እዮም ማለት እዩ። ስለዚ እቲ መራሕቲ ክንከውን ክብለና ከሎ እቲ ኤፒ ዝብል ዘሎ ኣብ ላዕሊ ማለት እዩ። ቆጶስ ድማ ምርኣይ ማለት እዩ። ስለዚ ኣብ ልዕሊ እቲ ህዝቢ መዝነት ዘለዎ፣ ስልጣን ዘለዎ ኮይኑ ዝመርሕ ማለትና እዩ ማለት እዩ። እቲ ቃል እሱ እዩ እቲ ዘስምዕ። እዚ ማለት ግና ባርያኹም ደኣ ይኹን ንዝበሎ ክርስቶስ ቶታሊ ይጋጮ እዩ ምስኡ ማለት ኣይኮነን። ምሉእ እቲ መጽሓፍ ቅዱስ ዝነግረና ሓሳብ እዩ። እግዚኣብሔር ኣምላኽ ይመስገን። እዚ ድሕሪ ምባል እምበኣር ሕጂ እቲ ኤጲስቆጶስ ዝብል ቃል እውን ኣብኡ ረኺብናዮ ኣሎና። እቲ ኤጲስቆጶስ ዝብል ቃል ኣብቶም ዝተወሰኑ እዚኦም ጽሑፋት እዚኣቶም ዘኍልቍ ምዕራፍ 4 ቁጽሪ 16፣ ካልኣይ ነገስት ምዕራፍ 11 ቁጽሪ 18፣ ኣብቲ ካብ እብራይስጥ ናብ ግሪኽ ተተርጒሙ ብሉይ ኪዳን ብኸባቢ 300 ቅድሚ ልደተ ክርስቶስ ኣብ እስክንድርያ እቲ ሽዑ ዝተተርጎመ ትርጉም ሰፕቱዋጅንት ይበሃል፣ ወይ ከኣ ትርጉም ናይቶም 70 ይበሃል ማለት እዩ። 70 ሰብ እዮም ተርጒሞምዎ ተባሂሉ ስለ ዝእመን እዩ ማለት እዩ። ኣብኡ ነቲ ኤጲስቆጶስ ዝብል ነዞም ኣገልገልቲ ናይ ቤተ መቕደስ መዝነት ዘለዎም ንኽገልጽ ኣብ ክልተ ቦታ ረኺብናዮ ኣሎና ማለት እዩ። ብድሕሪኡ ኸኣ እቶም ናይ ማሕበረሰብ ቁምራን ወይ ከኣ እቶም ናይ ኩምራን ኮሚኒቲ ኤሴንስ ዝበሃሉ ክንደየነትኩም ሰሚዕኹም ኣለኹም ብዛዕባኦም? ዝተወሰንኩም ሰሚዕኹም ኣለኹም። እዚ ኣብቲ ዴድ ሲ ዝተረኽበ ስክሮል ሰሚዕኹም ኣለኹም ሓቀይ? ኦኬ። ብ1945 ሓደ ጓሳ ኣጣል ናብቲ ናይ በዓል ከባቢ ምዉት ባሕሪ ዘሎ እቲ ጎቦታት እንተ ደኣ ከይድኩም ብዝኾነ ይኹን ቪዚት ግበርዎ። ኣጻድፍ እዩ። ናብኡ ከይድካ እንታይ ከብል ከሎ ኣጣሉ ክሕሉ ከሎ ሓንቲ ጤል ስኢንዋሲ ኣብዚ ከይትህሉ ኢሉ ከም ዝገሩ እምኒ እንተደርበየ ናብቲ ሓደ በዓቲ ዓይነት ማለት እዩ። እቲ እምኒ ዕትሮ ሰይሩ ሸዋሕ ዝብል ድምፂ ናይ ዕትሮ ሰሚዑ ማለት እዩ። እንታይ ደኣ ኣሉ ዝብል ኣብኡ ነይሮም እዮም ፈለስቲ፣ እዚኦም ኤሲንስ ዝበሃሉ ፈለስቲ። ዮሃንስ መጥምቕ ሓደ ካብኣቶም እዩ ነይሩ ቅድሚ ምግልጋሉ ማለት እዩ። ናብኡ ከይዱ ምስ ረኣየ ኣብቲ ዕትሮ ብቆርበት ዝተጻሓፈ መጽሓፍቲ ተረኺቡ፣ በዓል ትንቢት ኢሳይያስ ቀዳማይ ክፍለ ዘመን ኣብኡ ዝተቐመጠ ን1900ን ገለን ዓመት፣ ን2000 ዓመት ዝኣክል ኣብኡ ዝተቐመጠ ከይተበላሸወ ጸኒሑ፣ ኣብ ቀዳማይ ክፍለ ዘመን ኮፒ ዝተገብረ ማለት እዩ። ምስዚ ሕጂ ዘሎ ትንቢት ኢሳይያስ ኩሉ ኣረኣየ እሞ ካብቲ ሓደ ኣይነበረን፣ ዳሕራይ ተጻሒፉ ዝብልዎ ዝነበሩ ኣፎም ዕጾ ዝገበረ እዩ ማለት እዩ። እግዚኣብሔር ኩሉ ሳዕ እታ መሬት ኩላ እያ ትምስክር፣ ዋላ ከም ዝተበሉ ባዕሉ ይምስክር። እቲ ኣርኮሎጂ ይምስክር፣ ተኳዓትካ ምስክር፣ ኩሉ ኣሰር ኣጻብዕ ኣምላኽ ኣብኡ ኣሎ። ኣሉ ክብልዎ ዘይክእሉ ኤቪደንስ ኣሎ። ኣምላኽ እናተዛረበ፣ ብፍላይ እቲ መጨረሻ እናቐረበ እናቐረበ ክኸይድ ከሎ ብኩሉ ዝዛረብ፣ ኩሉ እዩ ዝዛረብ ዘሎ። ን2000፣ ን3000 ዓመት ጠፊኡ የለን፣ ኤቪደንስ የብሉን ዝበሃል፣ እታ መሬት ባዕላ ተውፅኦ ኣላ፣ ይርከብ ኣሎ። ስለዚ ሽዑ ተረኺቡ፣ እቶም ኣብኡ ዝነበሩ ሰባት ነቲ ቃል ከመይ ከም ዝተጠቐምሉ ንኽንሪኦ እዚ ኩሉ ዝብል ዘለኹ ማለት እዩ። ኣብቲ ቀዳማይ ክፍለ ዘመን ኣይሁዳውያን ኣብ ኣርባዕተ ግሩፕ ይኽፈሉ ነይሮም እዮም እምበኣር። ፈሪሳውያን ዝበሃሉ ነይሮም፣ ሰዱቃውያን ዝበሃሉ ነይሮም፣ ሄሮድሳውያን ዝበሃሉ ነይሮም፣ ኤሲናውያን ዝበሃሉ ኸኣ ነይሮም እዮም ማለት እዩ። ብፍላይ እዚኣቶም ባሕተውቲ እዮም፣ ኣብ ገዳም ዓይነት ዝቕመጡ እዮም። ክሳዕ 400 ዝኣኽሉ ኣባላት ዘለዎም ኣብ ሓደ ይቕመጡ። ከምኡ እናበሉ ድማ እናተስፋሕፍሑ ዝኸዱ ዝነበሩ እዮም። ዳሕራይ ትጠፋፍኦም ብኸመይ ዓይነት መገዲ ከም ዝጠፍኡ ኣብ ታሪኽ ክንሪኦ ንኽእል ኢና ማለት እዩ። ብዛዕባ እዚኣቶም ዝገብርዎ ዝነበሩ ክዛረብ ከሎ ኣብቲ ግዜ እቲ ዝነበረ ፍላቪዮስ ጆሰፈስ ዝበሃል ሰብኣይ The Antiquities of the Jews ዝብል መጽሓፉ ኣብ ምዕራፍ 15 እቲ ጥቕሱ ኣብኡ ኣቢለዮ ኣለኹ። ነዞም ሰባት እዚኣቶም ካብ ምምሓል እተኸልከሉ ከም ዝነበሩ መስኪሩሎም ኣሎ። እቲ ኣኻይድኦም ከመይ ከም ዝነበረ ኸኣ፣ ስርዓታቶም እውን ከመይ ከም ዝነበረ፣ ትምህርትታቶም እውን እንታይ ከም ዝነበረ ጠቒሱ ኣሎ። እዚኣቶም ነቲ ዝገብርዎ ከመይ ከም ዝኾነ ክነግረና ከሎ፣ ከምኡ እውን ናይ ምህርትታቶም እቶታት ዝቕበሉ ውሱናት መገብቲ ይሾሙ ነይሮም። ከምኡ እውን ናይቶም ምድሮም ፍረታት እቶም ዝሽየሙ ድማ ዕፉኖም ይቕበሉን መግቦም የዳልዉን ጥዑያት ሰባትን ካህናትን እዮም። ንሳቶም ድማ ብመገዲ ኣነባብርኦም ካብቶም ካልኦት እሲናት ፍልይ የብልዎም። ግናኸ ነቶም ነባሮ ከተማ እተጸውዑ እዮም ዝመስሉ። ስለዚ ኣብዚ ነቶም መራሕቶም ከምኡ ኢሎም ጸዊዖምዎም ኣለዉ፣ በዚ ኤጲስቆጶስ ዝብል ዘሎ ቃል ማለት እዩ። ስለዚ እቲ ኤጲስቆጶስ ብኸምዚ ዓይነት መገዲ ንሳቶም ይሰብኩ፣ ይምህሩ፣ ይመርሑ፣ ይጓስዩ፣ ስልጣን ይጥቀሙን ይቐጽዑን ከም ዝነበሩ ሰብኣይ ኣብዚ መጽሓፉ ነጊሩና ኣሎ። ስለዚ ሃዋርያ ጳውሎስ ኤጲስቆጶሳት ክብል ከሎ ልክዕ እዚ ኣብቲ ቀዳማይ ክፍለ ዘመን ዝነበረ እዩ ዝነግረና ዘሎ። ስለዚ እቶም ኤጲስቆጶሳት ዝመርሑ እዮም። ብምስባኽን ብምምሃርን የገልግሉ። ንሕሙማት ይጽልዩ እዮም። ማሕበረሰብ ዝጓስዩ እዮም። ንኻልኦት ተኸተልቲ ኣርኣያ ዝኾኑ እዮም። መምርሒ ማሕበር ዝሕንጽጹ እዮም። ካልኦት መራሕቲ እውን ዝሸሙ እዮም። እግዚኣብሔር ኣምላኽ መስገን። ካብዚኣ ተመሊስና ክንቅጽላ ኢና። ንመሪሕነት ዝዛረቡ ቃላት ርኢናዮም ኣለና። ካብኣቶም እቲ ሽማግለ ዝብል ቃል ርኢና፣ እቲ ኤጲስቆጶስ ዝብል ድማ ንሪኦ ኣለና ማለት እዩ። ስለዚ ካብቲ ኣጠቓቕማ ናይቶም ኢሲናውያን ኣብ መጽሓፍ ቅዱስ እውን ዘሎ ኣወፋፍሩ ዝመርሑ፣ ዝምህሩን ዝሰብኩን፣ ንሕሙማት ዝጽልዩ፣ ንማሕበር ዝጓስዩ፣ ንኻልኦት ተኸተልቲ ኣርኣያ ዝኾኑ፣ መምርሒ ማሕበር ዝሕንጽጹ፣ ካልኦት ኤጲስቆጶሳት ዝሾሙ ዓይነት ከምኡ ዝኣመሰለ ኣገልግሎት ኣለዎም። ስለዚ ንማሕበር ክርስቶስ ክፋቒ፣ ንማሕበር ክርስቶስ ክሕሉ፣ ንማሕበር ክርስቶስ ክምግብ፣ ንማሕበር ክርስቶስ ክቋመት ሓላፍነት ወሲዱ ኣብ ልዕሊ እታ መጓሰ እተቐመጠ ወይ እተሸየመ ዝብል ሓሳብ ኣለዎ ማለት እዩ። ስለዚ ኤጲስቆጶስ ማለት ሓላፍነት ዘለዎ እተሸየመ ዓይነት ክኸውን ከሎ፣ ፍሉይ ዝኾነ ጆብ ዲስክሪፕሽን ድማ ኣለዎ ማለት እዩ። በዚ ትርጉም እዚ ድማ ኣብዞም ክፍልታት ናይ ሓድሽ ኪዳን ርኢናዮ ኣለና። ብፍላይ ኣብ ግብረ ሃዋርያት ምዕራፍ 20 ቁጽሪ 28፣ ኣምላኽ ኣብታ ማሕበር፣ መንፈስ ቅዱስ ኣብታ ማሕበር ኤጲስቆጶሳት ገይሩ ሸመኩም ስለ ዝብል፣ እዚ ሰብ ዝመርጾ ኣይኮነን፣ ሰብ ዝሸሞ ኣይኮነን። እቶም ዝሸሙ ዝበልናዮም እውን ክሸምዎም ከለዉ፣ ነቶም ኣምላኽ ኣቐዲሙ ነዚ ነገር እዚ ከም ዝጸውዖምን ውህበት ከም ዝሃቦምን ብዝተፈላለየ መገዲ ዝመስከረሎም፣ ንሳቶም ስቕ ኢሎም ንሓላፍነት ይመዝዝዎም ከም ዘለዉ እናሓሰቡ ዘይኮነስ፣ ነቶም ኣምላኽ ዝመደቦም ሰባት ነቲ ዕዮ ይፈልይዎም ከም ዘለዉ ፈሊጦም እዮም ዝሸምዎም። ስለዚ እቲ ዝጽውዕን እቲ ዝሸይምን ኣምላኽ እዩ። ኣምላኽ ግን እቲ ዝገብሮ ዘበለ ነንሓድሕዶም እቶም ሰባት ምእንቲ ከይጋጨዉ፣ ነቶም ዝጸዋዕክዎም ንስኻትኩም ነዚ ከም ዝጸዋዕክዎም ዓይነት ፈሊጥኩም ሸሚኹም ፍለይዎም እዩ ዝብሎም ነታ ማሕበር ማለት እዩ። ስለዚ ኣብ መንጎ እቲ ኣምላኽ ተዛሪብዎ እዩ ዝበሃልን እታ ማሕበር ዘለዋ ፍልጠትን ምግጫው ኣይህሉን እዩ ማለት እዩ። እቲ ሰብ ኣምላኽ እንተ ደኣ ጸዊዕዎ ኮይኑ ድማ ነዚ ነገር እዚ ንዕኡ ዝዛረቦ ኣሎ እንተ ደኣ ኮይኑ፣ ነታ ማሕበር እንተ ዘየፍሊጥዋ እግዚኣብሔር እቲ ዘድሊ ምድላው ስለ ዘይገበረ፣ ሓድሽ ተኽሊ ኣይኹን ተባሂሉ ብቃል ኣምላኽ ከም ዘሎ፣ ብመንፈስ ስለ ዘይዓበየ፣ በቶም ኣብ ወጻኢ ዘለዉ ጽቡቕ ምስክርነት ዘለዎ ይኹን ተባሂሉ ከም ተጻሒፉ ከም ዘሎ፣ ኣብ ደገ ካብ ማሕበር ወጻኢ ሕማቕ ስም ዘለዎ ዓይነት እንተኾይኑ፣ ዋላ ኣምላኽ ጸዊዕዎ እንተኾነ፣ እዚ ኩሉ እዚ ክሳዕ ዘመሓየሽ ነታ ማሕበር ነዚ ጸዊዐ እየ ኢሉ ኣይነግራን እግዚኣብሔር። ስለዚ ነታ ማሕበር ተዘይነጊርዋ፣ እቶም ኣመንቲ ወይ እታ ማሕበር ድምጺ ኣምላኽ ስለ ዘይትሰምዕ እያ ኢልኩም ኣይትሸገሩ፣ ማዕጾታት እውን ኣይትኳሕኩሑ። ንዘይሰምዑ የስምዕ እዩ እግዚኣብሔር። ስለዚ ኣይጽግሞን እዩ። ብኣድጊ ዝተዛረበ ሲ ንእግዚኣብሔር ነቶም ሰባት በዚ ዝርድኦም መገዲ ገይሩ ክዛረቦም እዩ። ስለዚ እንተ ደኣ ኣምላኽ ከም ዝጸውዓና ፈሊጥና፣ እሞ እታ ማሕበር ድማ እንተ ዘይ ሪኮግናይዝ እንተ ዘይገራቶ፣ ከምቲ ንዓና ዝስምዓና ዘሎ ዓይነት ገራ እንተ ዘይተቐቢላቶ፣ ኣይትሸገሩ። ሓደ ሲ ኣብ ራሻ ፍሉጥ ኣገልግሎት ዘለዎ ሰብኣይ ኣሎ፣ ኣሜሪካዊ። ቅድም ኣምላኽ ብናይ መምህርና ውህበት ሂበካ እየ ኢሉ ጸዊዕዎ። እዚ ሰብኣይ እዚ ናብ ዓበይቲ ክሩሴድ ይኸይድ እሞ፣ ከይዱ ኣብቲ ወገን ቅድሚት ዘሎ መንበር ኣንጊሁ ከይዱ ኮፍ ይብል። እቶም ዓበይቲ ኣገልገልቲ ብምግላጽ ከም ዘለኻ ንመምህርና ኣምላኽ ዝጸውዓካ ንዓ ተስእ፣ እዚ መድረኽ ሕጂ ንዓኻ እዩ ክብልዎ እዩ ዝጽበ ማለት እዩ። ተተጸበየ ዘይከውን፣ ተተጸበየ እንዳ ኩሎም ከይዱ ኣይኮነን። ደሓር ኣብ መጨረሻ ናብ ሓንቲ ደሓን ዓብይ ዝበለት ቤተ ክርስቲያን ከይዱ፣ ኣምላኽ ዘገርም ናይ ምምሃር ውህበት ሂብኒ ኣሎ፣ ዘገርም ናይ ምምሃር ቅብኣት ኣሎኒ እሞ ኣባል ክኸውን እየ ምሳኻትኩም ኢልዎም። ጽቡቕ ኢሎምዎ። ሕጂ ኣባል ኮይኑ ኣገልግሎት ክህብዎ ከለዉ፣ ምኹስታር ቤተ ክርስቲያን፣ መንበር ምስራዕ ኢሎም ኣገልግሎት ሂቦሞ። ብጣዕሚ ዲስኣፖይንትድ ኮይኑ፣ ከምዚ ዝኣመሰለ ጽዋዕን ቅብኣትንሲ ንምኹስታር ቤተ ክርስቲያን ኢሉ ከይዱ። ደሓር ብውሽጡ እናጉረምረመ እናተባእሰ ክኸይድ ከሎ፣ እግዚኣብሔር ስምዓዮም ኢልዎ። እሞ ንስኻ ትደሊ ኢኻ ከምኡ ክገብር ኢልዎ። እወ ደሊ እየ ኢልዎ። ነታ ቤተ ክርስቲያን ክኹስትራ ኩላ ርስሓት ዘይብላ እናጽረየ ንግሆ ንግሆ 9 ተሲኡ ፍሉይ ዓይነት ስታይል እንዳውፀ ነቲ መንበር ዲዛይን ዝገብርሉ ኤቭሪ ሳንደይ ሓንሳእ ከምዚ ዲዛይን ይገብሮ፣ ሓንሳእ ቪ ሸፕ ይገብሮ፣ ሓንሳእ ገለ ሸፕ ይገብሮ። መን እዩ እዚ ከምዚ ዝገብር ዘሎ ኢሎም እቶም ሰባት። ደሓር ቀስ ብቐስ እታ ትሕትና ምስ ተምሃረ ልክዕ ንዓኣ ተማሂሩ ክውድእ ከሎ ራሻ ኮሚኒስት ምዃን ገዲፎሞ ናይ እምነት ነጻነት ቀዳማይ ንራሻ ክኸይድ ማዕጾ ዝተኸፍተሉ ባይብል ስኩል ዝመስረተ ብቲቪ ብሬድዮ ብሃገር ደረጃ ኣብ ራሻ ዓብይ ቸንጅ ዘምፀ ሰብኣይ ብኸምዚ ዝሓለፈ እዩ። ስለዚ እግዚኣብሔር እቲ ታይሙ ምስ ኣኸለ ማዕጾታት ይኸፍት፣ ንኹነታት ንኹሉ የሰማምዕ የዋሃህድ እዩ። ስለዚ እቲ ግዜኡ እንታይ ከም ዝኾነ ምስ ካልኦት ገዲፍና ኣብ ርእስና ጠሚትና እንታይ ከዕሪ እዩ ዝደልየኒ ዘሎ ኣምላኽ ኢልና ኣባና እንተ ደኣ ኣቕሊብና እግዚኣብሔር ግዜኡ ምስ ኣኸለ ከውፅእ እግዚኣብሔር ኣምላኽ ይመስገን። ስለዚ እታ ማሕበር ነቲ መንፈስ ዝነገራ ሸይመዮ እየ ነዚ ዝበላ እያ ትሸይም። እግዚኣብሔር ኣምላኽ ይመስገን። ሳልሳይ እምበኣር እቲ ቃል ንሪኦ እቲ ጓሳ ዝብል እዩ። ሕጂ እቲ ጓሳ ዝብል ቃል መፅረፊ እንዲና ንጥቀመሉ ንሕና፣ ኣንታ ጓሳ ዓይነት ንብል ማለት እዩ። ንዓ ግዲ ጸሊእናያ ኮይንና እታ ፓስተር ትብል ቃል ኢና ወሲድናያ ዘለና። እታ ቃል ካብ ቃል ናይ ላቲን ዝመጸት ቃል እያ። ንሳ እውን ጓሳ ማለት እያ። ፍሉይ ትርጉም የብላ፣ ንሳ እያ እታ ትርጉማ። ክርስትና ምስ ጀመርና ሲ ሓደ ሓውና ኣሎ ብዛ ዓዲ፣ ሓደስቲ ሃይማኖት መጺኦም ኣለዉ፣ ጴንጠ ዝበሃሉ፣ ከም ዝበሃሉ፣ ከም ዝበሃሉ፣ ከም ዝበሃሉ ኢሎም ኣካፊኦም ነጊሮሞ። ደሓር ንሓደ ኸይዱ፣ ሓንታ ጴንጠ ዝበሃሉ መጺኦም ኣለዉ ኢሎሞም፣ ከምዚኦም ኢሎሞም፣ ከምዚኦም ኢሎሞም፣ ከምዚኦም ኢሎሞም ኢልዎ። ደሓር እቲ ድማ ርእሲ ሕኽኽ ኣቢሉ፣ ንሕና እኮ ኢና። እንታይ ትብል ወደይ? ደሓር ገሊጹሉ፣ ፔንተኮስታል ማለት በዓላት 50 እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ ምስ በሎ፣ እሞ ፔንተኮስታል ክንበሃል ኣለና እምበር፣ እታ ጴንጠስ ሕማቕ እያ ኢልዎ። ስለዚ ብኻልእ ቋንቋ ስለ ዝገበርካዮ ለውጢ ኣይምጽን እዩ፣ ግን ጓሳ ማለት እዩ። እቲ ጓሳ ዝብል ቃል ኣብ ሓድሽ ኪዳን ብዛዕባ እዚ ውህበት ኣገልግሎት ክገልጽ ከሎ ኣብ ሓንቲ ቦታ ጥራሕ እያ ዘላ። ኣብ ኤፌሶን ምዕራፍ 4 ጥራሕ እያ ዘላ። ኣብ ካልእ ቦታ የለን። እቲ ኤጲስቆጶስ ዝብል ቃል፣ እቲ ሽማግለ ዝብል ቃል ኣሎ፣ ከምዚ ክንሪኦ ዝጸናሕና ብዙሕ ግዜ። እዚኣ ግን ኣብዚኣ ጥራሕ እያ ዘላ ማለት እዩ። ካብኣቶም ዝተፈለየ ከም ዝኾነ ኣብታ ቀዳመይቲ ማሕበር እገለ ጓሳ እዩ ነይሩ እሞ ጓሳ ኮይኑ እዩ ዘገልግል ዘሎ ተባሂሉ ዝተነግረሉ ሰብ ድማ የልቦን። ስለዚ እቲ ኤጲስቆጶስ ንሱ ጓሳ ከም ዝኾነ፣ እቲ ጓሳ ንሱ ኤጲስቆጶስ ከም ዝኾነ እንተዘይተረዲእናዮ፣ ጓሳ ማለት እንታይ ማለት ከም ዝኾነን ኣገልግሎቱ ድማ እንታይ ማለት ከም ዝኾነ ዘርእየና ቢብሊካል ፓተርን ወይ ኤግዛምፕል ኣይንረክብን ኢና። ስለዚ እቲ ሓሳብ ሕጂ ኣብ ዘለናዮ ግዜ፣ ብፍላይ ድማ ካብ 1901 ናይ ሓድሽ ዓመት ኒው ይር ኢቭ እዮም ግብረ ሃዋርያት ድሕሪ ምጽናዕ ጸልዩ ምስ ተባሃሉ፣ ክጽልዩ ከለዉ መንፈስ ቅዱስ ተመሊኦም። እቶም ቀዳሞት ዝተመልኡ ንሰለስተ መዓልቲ ብቻይኒዝ ተዛሪባ እታ ኣመሪካዊት። ብኸምኡ ዓይነት መገዲ እቲ ሪቫይቫል መጺኡ። ክመጽእ ከሎ እቲ ውህበታት መንፈስ ቅዱስ ስዒቡ መጺኡ። ኢሚድየትሊ ስዒቡ ዝመጸ እቲ ውህበት ዝተረኣየ ናይ ወንጌላዊ ውህበት እዩ። ስዒቡ ድማ ናይ ጉስነት ውህበት መጺኡ። ቀስ እናበለ ድሕሪ 40 ዓመት ኣብ 40ታት ኣብ 50ታት ናይ ምምሃር ውህበት ናብታ ማሕበር ሪስቶርድ ክኸውን ጀሚሩ ማለት እዩ። ኣብ 60ታት ሓደ ክልተ ነቢያት ክቕልቀሉ ጀሚሮም። ኣዝዩ ምስክርነት ዘለዎ እውን ኣይኮነን። ስለዚ ካብኡ እዚ ናይ ጉስነት ዓይነት ውህበት ዘለዎ ምስ መጹ ኩላ ጓሳ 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 ኢላ ማለት እዩ። ኣባና ድማ ክሳዕ ትማሊ ክሳብ 91 ኣብ ኤርትራ ፓስተር ዝበሃሉ ዝነበሩ ምናልባሽ ኣለዉ ተኾይኖም በጻብዕ ዝቑጸሩ እዮም። ኣብ በዓል ኢትዮጵያ ኣብ ሙሉ ወንጌል ከምኡ ዝበሃል ኣይነበረን። ወንጌላውያን እዮም ዝበሃሉ ነይሮም ማለት እዩ። ሓንሳእ እቲ ሓርነት ምስ መጸ ኩሎም ወንጌላውያን ናብ ፓስተርነት ፕሮሞትድ ኮይኖም ኩላቶም ፓስተራት ተባሂሎም ማለት እዩ። ሕጂ ወንጌላውን ትሕት ዝበለ ዲግሪ ምስ ዓበየ ፓስተር ከም ዝኸውን ገርና ኢና ንሪኦ። ክልቲኡ ዲስቲንክት ዝኾነ በበይኑ ውህበታት እዩ። እቲ ሓደ ዝለዓለ፣ እቲ ሓደ ዝተሓተ ኣይኮነን። እኳ ደኣስ በቲ ቅደም ተኸተል ተዘርዚርዎ ዘሎ ኣብ ኤፌሶን እንተ ደኣ ርኢናዮ፣ እቲ ወንጌላዊ ይቕድም፣ እቲ ጓሳ ትሕቲኡ እዩ ዘሎ። ስለዚ እቲ ኣተሓሳስባና ክቐንዕ ጽቡቕ እዩ። ኩሉ ጓሳ ግድነት ክኸውን ኣይኮነን። እቲ ጉስነት ዝብል ቃል ግን ኣብኡ ረኺብናዮ ኣለና፣ እቲ ጓሳ ዝብል ማለት እዩ። እዚ ቃል እዚ ካብ ብሉይ ኪዳን ዝመጸ ሓሳብ ኣለዎ። ደጋጊምና ክንሪኦ ንኽእል፣ ብዙሕ ነገር ክንርኢ ንኽእል ኢና። የሱስ ክርስቶስ ጓሳ ከም ዝኾነ ኣብ 10 ቦታታት ተጠቒሱ ረኺብና ኣሎና። ብዝተፈላለየ መገዲ፣ ብፍላይ ድማ ኣብዚ ዕብራውያን ምዕራፍ 3 ቁጽሪ 20፣ ብናይ ዘለኣለም ደም ኪዳን ጓሳ ኣባጊዕ ኢልዎ ኣሎ። ስለዚ ብዋጋ ብዝዓደገና ጓሳና ከም ዝኾነ፣ ኣነ እቲ ሓቀኛ ጓሳ እየ ኢሉና ኣሎ፣ እቲ ሕያዋይ ጓሳ እየ ኢሉና ኣሎ። እቲ ሕያዋይ ጓሳ ነፍሱ በጃ ኣባጊዑ ዘሕልፍ ከም ዝኾነ ነጊሩና ኣሎ። ካብኡ ቀጺሉ እቲ ንሪኦ እቲ ቃል ኣብ ሓያሎ ቦታታት ንዝተፈላለዩ ዓይነት ናይ ጉስነት ክገልጽ እቲ ምጉሳይ ዝትርጎም ግሲ ረኺብናዮ ኣሎና። ሓደ ካብኡ ኣብ ግብረ ሃዋርያት ምዕራፍ 20 ቁጽሪ 28 ክኸውን ከሎ፣ ኣብ ቁጽሪ 17 ሽማግለታት ኢልዎም፣ ኣብ ቁጽሪ 28 ኤጲስቆጶሳት ኢልዎም፣ ኣብኡ ድማ መሊሱ ስራሕኹም ምጉሳይ እዩ ኢልዎም። ስለዚ ሽማግለ፣ ኤጲስቆጶስ፣ ጓሳ ኢንተርቸንጀብሊ ንሓደ ኦፊስ ዓይነት ዝገልጽ ከም ዝኾነ ዳሕራይ ጥቕስ ኣቢልናዮ ክንሓልፍ ኢና። ንሕጂ ግና እዚ ኢልና ክንሓልፎ ኢና። እግዚኣብሔር ኣምላኽ ይመስገን። እቲ ህዝቢ ኣምላኽ መጓሰ ከም ዝኾነ ይነግረና። መጓሰ ክብለና ከሎ ድማ ኣባጊዕ ኢሉና። ካብ እንስሳ ድፉን ኣእምሮ ዘይብሉ ከም በጊዕ የልቦን። ሄልፕለስ፣ ንርእሱ ክረድእ ዘይክእል ድማ ከም በጊዕ የልቦን። ዓዋን እዩ። ጥውይ እንተ ደኣ ኢላ ከምዚኣ፣ በቃ ዓዋን ከም በጊዕ የልቦን። ስለዚ መራሒ የድልየኩም እዩ፣ ኣባጊዕ ኢኹም ኢሉና። ኣበይ ማይ ከም ትሰትዩ፣ ናበይ ከም ትኸዱ፣ እንታይ ከም ትኾኑ፣ መን ካብ ምንታይ ክከላኸለልኩም ከም ዝግባእ የድልየኩም እዩ። ኣባጊዕ ኢኹም ኢሉና እግዚኣብሔር። ኣባጊዕ ካብ ኮንና ዝጓስዩ የድልዩና እዮም። እቶም ዝጓስዩና ከም ሓሳብ ኣምላኽ ገሮም ክጓስዩና ድማ ብጥዑይ ዓይነት ቃል ኣምላኽ ዝዓበዩ ክኾኑ ይግባእ። እግዚኣብሔር ኣምላኽ መስገን። እቲ ቃል ኣብ ብሉይ ኪዳን ረዓ ይብል እዩ። ያህዌ ረዓይ ንብል እንዲና ሓቀይ። ካብተን እግዚኣብሔር ኣምላኽ ያህዌ ምስ በለ፣ ያህዌ ንሲ፣ ያህዌ ጽድቅኑ፣ ያህዌ ሻሎም፣ ያህዌ ሻማ፣ ያህዌ ይርኤ እናበልና ክንብል ከለና፣ ያህዌ ራፋ፣ ያህዌ ረዓይ ንብል። እግዚኣብሔር ጓሳየይ እዩ ንብል። እግዚኣብሔር ኣምላኽ መስገን። ስለዚ እግዚኣብሔር እቲ ቀንዲ ጓሳና፣ ብድሕሪኡ ድማ እቲ ቀንዲ ጓሳና የሱስ ክርስቶስ እዩ። ነፍሲ ወከፍና ካልኦት ድማ ኣብ ትሕቲ እቲ ሓለቓ ጓሶት ኮይንና እንጓሲ ኢና። ቀዳማይ ጴጥሮስ 5ይ ምዕራፍ። ቀዳማይ ጴጥሮስ 5ይ ምዕራፍ ቁጽሪ 1 ጀሚርና ክንሪኦ ከለና፣ እምበኣርስ ነቶም ኣብ ማእከልኩም ዘለዉ ሽማግለታት ኣነ መሸማግልቶም፣ ብስቓይ ክርስቶስ ድማ መስካሪ፣ ኣብቲ ደሓር ክግለጽ ዘለዎ ክብሪ እውን ተማቓሊ እየ እሞ፣ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ። ብፍታው ከም ፍቓድ ኣምላኽ እምበር ብግዲ ኣይኹን። ብታሕጓስ እምበር ምእንቲ ኸንቱ ረብሓ ኣይኹን። ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይተት ኣይትኹኑ። እቲ ሓለቓ ጓሶት ምስ ዝግለጽ፣ ምስ ተገልጸ ድማ ዘይጽምሎ ኣኽሊል ክብሪ ክትቅበሉ ኢኹም ኢሉ ሓለቓ ጓሶት ከም ዝኾነ የሱስ ክርስቶስ ይነግረና። ስለዚ ኣብ ትሕቲ ኢና። እዚ ግበሩ ዝበለና ንገብር፣ ኣይትግበሩ ዝበለና ኣይንገብርን። ሓደ መዓልቲ ድማ ኣብ ቅድሚኡ ክሓተና እዩ። ስለዚ ልኡኽ ሓሊቦ ኮይና ከይንርከብ ኣብቲ መወዳእታ ማለት እዩ። እንታይ ከም ዝደሊ ነተን መጓሲኡ ዘድልየን ንሱ እዩ ዝፈልጥ። እንታይ ከም ዝደሊ፣ ከመይ ገርና ክንጓስየን ከም ዝደልየና ፈሊጥና ክንጓሲ ይግባእ። እግዚኣብሔር ኣምላኽ ይመስገን፣ እተን መጓሰ ናትና ኣይኮናን። ዋና ኣለወን፣ ንሕና ሰብ ሕድሪ ኢና። ግብርና ድማ ክምዘን ክምርመር እዩ ሓደ መዓልቲ። ስለዚ ክንጓሲ ከለና ከም ሓሳብ ኣምላኽ ገርና ክንጓሲ እዩ ዝግባእ። እቲ ጓሳ ዝብል እምበኣር ኣብኡ ኣሎ። የሱስ ክርስቶስ ሕያዋይ ናይ ሓቂ ጓሳ ከም ዝኾነ ቃል ኣምላኽ ነጊሩና ኣሎ። እግዚኣብሔር ኣምላኽ ይመስገን። እምበኣር እቶም ሰለስተ ሓሊፈዮም ኣለኹ ሕጂ ምስቲ ግዜና ማለት እዩ። ሽዱሽተ ቃላት ኣቕሪበልኩም ነረ ኣብቲ መእተዊ። ምስዚ ሓሳብና እዚ ክንከይድ ነቲ ሽማግለ ዝብል፣ ነቲ ኤጲስቆጶስ ዝብል፣ ነቲ ጓሳ ዝብል ርኢናዮም ኣሎና። እዚኣቶም ሰለስቲኦም ኤጲስቆጶስ፣ ሽማግለ ዝብሉ፣ ጓሳ እውን ዝብሉ ንሓደ ኣገልግለት ዝጽውዑ እምበር ዝተፈላለዩ ከም ዘይኮኑ ኣብ ቃል ኣምላኽ ርኢና ክንሓልፍ ኢና። እግዚኣብሔር ኣምላኽ ይመስገን። ንኣብነት እንተ ደኣ ርኢና ኣብ ማሕበር ኤፌሶን ደጋጊመ ክጠቕሶ ጸኒሐ ኣለኹ። እቶም ሽማግለታት ኢልዎም ዘሎ ኣብ ቁጽሪ 17 ናይ ግብረ ሃዋርያት ማለት እዩ። ኣብ ቁጽሪ 28 ኤጲስቆጶሳት ኢልዎም ኣሎ። ግብሮም ድማ ምጉሳይ ጓሲ ኢልዎም ኣሎ። ስለዚ ሽማግለታት እዮም፣ ኤጲስቆጶሳት እዮም፣ ጓሶት እዮም። እቲ ጓሳ ንሱ እዩ ሽማግለ። እቲ ጓሳ ንሱ ድማ እዩ ኤጲስቆጶስ። ጓሳ ካልእ፣ ሽማግለ ካልእ ዝበሃል ኣብ መጽሓፍ ቅዱስ የልቦን። ንሕና ሕጂ ዝለመድናዮ ኣሎና። ሽማግለታት ከመይ ገርና ኢና ሽማግለታት ጀሚርና? ናብ ዓድና ክርስትናን ኮሙኒስትን ብሓንሳእ እየን መጽየን። ኤርሊ 60s ክመጽእ ከሎ፣ ሪቫይቫል ክትጅምር ከላን ናይ በዓል ማርክስ መጽሓፍ ክመጻ ከለዋን ብሓንሳእ ከምዚኣ ኢለን እየን መጽየን። ሕጂ ደቂ 60ን ገለን ደቂ 70 ኮይኖም ኣለዉ። ገሊኦም ናይ በዓል ማርክስን ናይ በዓል ማኦን ክስዕቡ መሪጾም፣ እቶም ኣብ ሃይስኩል ተማሃሮ ዝነበሩ፣ ገሊኦም ድማ ንመጽሓፍ ቅዱስ ክስዕቡ መሪጾም። እቶም ንናይ ማርክስነት ክስዕቡ ዝመረጹ ክሳዕ ሕጂ ከሓድቲ ኮይኖም ኣለዉ። ኣብቶም ዳሕረዎቶም ናተይ ወለዶ እዮም፣ ናተይ ጀነሬሽን እዮም። The lost generation እየ ዝብሎም ነቶም ናተይ ጀነሬሽን ኣነ። ጥፉእ ወለዶ እዩ። እቲ እምነት ናይ ኣቦታትና ፍርሃት እግዚኣብሔር ኣምላኽ ዝበሃል የብሎምን። እዚ ሕጂ ዘሎ ሪቫይቫል ዓይነት እውን ዝቕበሉ እውን ኣይኮኑን። እቲ ናይ ቀደም እውን ዓይነት ፍርሃት ኣምላኽ እውን የብሎምን። እቲ ብዛዕባ እምነት ምቅዋሞም እውን ብፍልጠት እውን ኣይኮነን። ናይ 6 ወርሒ ናይ ፖለቲካ ዓይነት ትሬኒንግ ወይ ከዓ ካድረ ንክኾኑ ወሲዶም ክኾኑ ይኽእሉ እዮም። ናይ ዝተወሰነ ግዜ ወሲዶም ክኾኑ ይኽእሉ እዮም። ግን the most difficult generation reach out ክትገብሮም እዮም። ከመይ ገሩ እግዚኣብሔር ንዓይ መንጢሉ ከም ዘውፅኣኒ ኣይፈልጥን እየ። ወዲ 16 ከለኹ ማርክሲዝም ሌኒኒዝም ኩሉ ኣቑሒሞምኒ እዮም። ግን ከምዚኣ ገሩ ኣውፂኡኒ እግዚኣብሔር። ብዘውፅኣኒ ከይደ ሓቲተዮም። መፅሓፍ ቅዱስ ከንብቦ ጀሚረ፣ ከንብቦ ከለኹ ይሓቶም። እዚ ኸ ይብሎም፣ እዚ ኸ ይብሎም። እቶም 10 ዓመት ዝፀንሑ፣ 15 ዓመት ዝፀንሑ መልሲ የብሎም ኩላቶም። ደሓር ክሓቶም ከለኹስ ይሃድሙ፣ ይጸልኡኒ። እዛ ኣብዚኣ ተቐቢለያ ዘለኹ ክሕዳ ኣይክእልኒ፣ ኣብዛ ውሽጠይ ትምስክረለይ ኣላ፣ ውሉድ ኣምላኽ እየ። ኣብዚ ድማ ዘይተረድኣኒ ብዙሕ ነገር ኣሎ። እዛ ኣእምሮ እዚኣ ዘላ ባዘር ትገብረንን እዚኣን ክሳዕ ዝሰማምዓ ንመጽሓፍ ቅዱስ ከጽንዖ እየ ኢለ። ሽዑ ምስ ጀመርኩ ክሳዕ ሕጂ 29 ዓመት ኮይኑ ኸይድ ኣለኹ። እግዚኣብሔር ኣምላኽ ይመስገን። ስለዚ እቲ ነገር ከምኡ እዩ ማለት እዩ። ኣይትሕተት፣ ኣይትመራመር ኢሎምኒ። መጽሓፍ ቅዱስ ድማ ክንመራመሮ ነቲ ሓሳብ ኣምላኽ እዩ ዝብለና። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ክሳዕ ኣብዚ ኣብፂሑና ኣሎ። ጉያይ ከወድኣኒ እዩ ዝብል እምነት ኣሎኒ። እግዚኣብሔር ኣምላኽ ይመስገን። ግን እሓዝን። እቲ ቋንቋኦም ርድኣኒ፣ እቲ ዝብልዎ ርድኣኒ፣ ብሓንሳእ ነይርና ኢና። ሄልፕለስ ትኸውን። ከተውፅኦም ካብኡስ ዘይትኽእል፣ ክትሕግዞምስ ዘይትኽእል ትኸውን። እተን ቸርችታት ኣብዚ ክንገብር ከለና እውን ንዓኣቶም ሪች ኣውት ኣይገበርናዮም። ረኣይዎ፣ እቲ ናትኩም ዕድሜኹም ረኣይዎ። ኣበይ ኣለዉ? ሪች ኣውት ኣይገበርናዮም። ካብ 91 ንደሓር ዝተገብረ ዘበለ ኩሉ ሪች ኣውት ኣይገበርናዮምን ኣሎና። መብዛሕትኦም ድማ በብሓደ ይኸዱ ኣለዉ። እቲ ዕድመ እናርከበ ይኸዱ ኣለዉ። ስለዚ ክንጽልየሉ ኣዝዩ ኣገዳሲ እዩ። ብሓንሳእ እየን መጽየን እቲ ኮሚኒስትን መጽሓፍ ቅዱስን ማለት እዩ። እሱ ክብል እየ መጽየ ማለት እዩ። ደሓር ከመይ ጌርና ኢና እሞ ሽማግለ ድመርሑና ክንመርጽ ክበሃል ከሎ፣ እታ ኣብ ኮሚኒስት ዝገብርዋ ዝነበሩ ልክዕ ከምኣ መገዲ ድማ ኣብታ ቸርች እታ ኣመራርጻ ንዓ ኢና ኣብኣ ከላ ካርቦን ኮፒ ጌርና ኢና ወሲድናያ። ንሳቶም ድዮም ወሲዶሞ፣ ንሕና ዲና ወሲድናያ እንድዒ። ግን ንሳ እያ። ብኸምኡ ክንከይድ ጸኒሕና፣ ኣርብዓን ገለን ዓመት ጸኒሕና። ሕጂ ናብቲ መጽሓፍ ክንመሃሮ፣ ናብኡ ክንምለስ ክንብል ከለና ዓቐበት ይኾነና ኣሎ። ስለዚ ሽማግለታት ዝበሃሉ ኣለውና፣ ፓስተር ዝበሃል ድማ ኣለና። ስለዚ በዚ ናትና እንተ ደኣ ኮይኑ፣ ቅዱሳን፣ ሽማግለታት፣ ፓስተራት፣ ዲያቆናት ኣርባዕተ እዮም ክኾኑ ማለት እዩ። ኣብ መጽሓፍ ቅዱስ ዘየሎ ፓተርን ክኸውን እዩ ማለት እዩ። ክንርእዮ ከለና ምስቲ መጽሓፍ ቅዱስ ፊት ንፊት ዝዋቃዕ ዓይነት ይኸውን። ስለዚ እቲ ሽማግለ ንሱ እዩ እቲ ፓስተር፣ ንሱ ድማ እቲ ኤጲስቆጶስ። ኣብ ጢሞቴዎስ ከይድና ክንርኢ ከለና፣ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 1 ክሳዕ 7 ዘሎ ኤጲስቆጶስ ኢልዎ ኣሎ። ዳሕራይ ብዛዕባኦም ክዛረብ ከሎ ኣብ ቁጽሪ 17 ክሳዕ 22 ሽማግለታት ኢልዎም ኣሎ። ኣብ ደሴተ ናይ ቅሬጠስ ሽማግለ ክትሸይም፣ ሽማግለታት ክትሸይም ምስ በለስ እቲ ኤጲስቆጶስ ኢልዎ፣ መሊሱ ድማ መጋቢ ኢልዎ። ስለዚ ሽማግለ፣ ኤጲስቆጶስ፣ መጋቢ ኢንተርቼንጀብሊ ንሓደ ኦፊስ ተጠቒሙሉ ኣሎ ኣብዚ ድማ ማለት እዩ። ሳልሳይ ኣብተን ሓሙሽተ ወረዳታት ዝነበራ ሕጂ ኣብ ምድሪ ትርኩ ዘላ ዝጸሓፈለን ጴጥሮስ ክነግረና ከሎ ኤጲስቆጶስን ጓሳን ኢልዎ ኣሎ ንየሱስ ክርስቶስ። ስለዚ ጓሳን ኤጲስቆጶስን ሓደ ከም ዝኾነ ንሓደ ሰብ ንሓደ መዝነት ዝገልጽ ዝተፈላለየ ቃላት ከም ዝኾነ ነጊሩና ኣሎ። እዚ ድማ ኣብ ቀዳማይ ጴጥሮስ ምዕራፍ 5 ቁጽሪ 1 ክሳዕ 4፣ እታ ኣብቲ ናይ ትግርኛና ትርጉም እታ ኤጲስቆጶስ ትብል የላን። ሓደ ናይ እንግሊሽ ዝሓዘ መን ኣሎ? እስኪ የንብበልና። ክንደየነትኩም ኢኹም ክሪቲካል ቴክስት ዝበሃልን ማጆሪቲ ቴክስት ዝበሃል ቅዳሕ ከም ዘሎና ትፈልጡ? ካቶሊክ ቸርች ሒዛቶ ዝጸንሐት ቅዳሕ ሓድሽ ኪዳን ኣሎ፣ ማጆሪቲ ቴክስት ዝበሃል። ናይ እስክንድርያ ቤተ ክርስቲያን ሒዛቶ ዝጸንሐት ቅዳሕ ኣሎ፣ ክሪቲካል ቴክስት ዝበሃል። ኣይሰማዕኹምን? ኣራይ። እቲ እቶም ሃዋርያት ዝጸሓፍዎ ሲ ተቐዳዲዱ ብጣስ ብጣስ ጥራሕ እዩ ዘለና። ዋላ ቆርበት እንተነበረ ሲ ተቐዳዲዱ እዩ። ብኢድ መሓዝ ብብዝሒስ ተቐዲዱ እዩ። ነዃል ዘለዎ፣ ቀዳድ ዘለዎ፣ ምስኡ እቲ ፊደል ዝተፈሓቖ እዩ ዘለና ማለት እዩ። ኣሎ፣ ተኣሰረ ኣሎ። ምሉእ መጽሓፍ ቅዱስ ግን የለን። ስለዚ ናብ ኤፌሶን ክትጸሓፍ ከላ፣ መልእኽቲ ኤፌሶን ናብ ኤፌሶን ምሽ ትጸሓፍ፣ ማሕበር ኤፌሶን ኣንቢባ፣ ናታ ኮፒ ማሽን ኣይነበረን፣ ብኢዶም ኮፒ ገይሮም ነታ ኦሪጂናል ናብ ማሕበር ቆሎሴ ይሰድዋ ማለት እዩ። ማሕበር ቆሎሴ ድማ ኣንቢባ ኮፒ ትሪፋ እታ ኦሪጂናል ናብ ማሕበር ፊልጲ ይሰድዋ ማለት እዩ። ስለዚ ከምኡ እናበለት እታ ኦሪጂናል ናብተን ኩለን ማሕበራት ትበጽሕ። እዚ ኩሉ እዚ ክትገብር ከላ ሽዑ እንታይ ትኸውን ማለት እዩ? ትሩ ታይም ትኣርግ። ሕጂ እቲ ቅዳሕ እዩ ዘሎና ማለት እዩ። ስለዚ እቲ ቅዳሕ ከምኡ ዝኣመሰለ እቲ ቅዳሕ ከምቲ ኤፌሶን ሒዛቶ ዝጸንሐት ናይ ኩሉ ናይ ሓድሽ ኪዳን ቅዳሕ ኣኪባ ዝሓዘቶ ናይ እስክንድርያ ቤተ ክርስቲያን ኣሎ ሒዛቶ ዝጸንሐት ብ100 ዓመተ ምህረት እተቐድሐ እዩ። ብ96 እዩ ሃዋርያ ዮሃንስ መይቱ። 4 ዓመት ድሕሪ ሃዋርያ ዮሃንስ ዝተቐድሐ ቅዳሕ ሙሉእ ሓድሽ ኪዳን ሒዛ ጸኒሓ ኣላ ናይ እስክንድርያ ቤተ ክርስቲያን። ክሪቲካል ቴክስት ይበሃል። ኣመሪካን ስታንዳርድ ዝብል ዓይነት ትርጉም ካብኡ እዩ ተተርጒሙ ማለት እዩ። ናይ ካቶሊክ ቸርች ሒዛቶ ዝጸንሐት ቅዳሕ ድማ ማጆሪቲ ቴክስት ይበሃል። ኪንግ ጄምስ ዝበሃል ናይ እንግሊሽ ካብኡ እዩ ተተርጒሙ ማለት እዩ። እቲ ናህና ኣብቲ ገለገሊኡ ከምዚ፣ ኣብቲ ገለገሊኡ ከምቲ። ስለዚ ከተንብቡ ከለኹም ንኻልእ ግዜ፣ ኣብቲ ገሊኡ ትርጉማት ስላይድ ዝኾነ ንኣሽቱ ዲፈረንስ ተደኣ ርኢኹም፣ እሱ እዩ ማለት እዩ። ምናልባሽ ንዕኡ ተንብብዎ ተኾንኩም ማለት እዩ። ኣብዚ ትግርኛና እታ ኤጲስቆጶስ ትብል የላን። ኣብዚ ናይ ጴጥሮስ ማለት እዩ። ናይ እንግሊሽ ዝሓዘ፣ ብፍላይ ኪንግ ጄምስ ዝሓዘ ሰብ ኣሎ? ከንብበለይ ዝኽእል? Taking the oversight thereof፣ ሰያታ ኤጲስቆጶስ ትብል እታ ኣብዚ ናይ ትግርኛና ንሳ የላን። እታ ናይ ትግርኛና ካብታ ናይ ማጆሪቲ ቴክስት ድያ ተተርጒማ፣ ካብታ ናይ ክሪቲካል ቴክስት፣ እሱ ሕጂ ይጽንሓልና ማለት እዩ። ግን ኣብኡ እውን ኣላ፣ ነቶም ሽማግለስ ኤጲስቆጶስ ኢልዎም ኣሎ። እዚ ድሕሪ ምባል ናብቲ ሓሙሻይ ክንከይድ ኢና ማለት እዩ። መራሕቲ ሰበኻ ማሕበር ይሽየሙ እምበር ኣይምረጹን እዮም ኢልና፣ እዚ ትማሊ ስለ ዝተዘራረብናሉ ክሓልፎ እየ። ናብታ ሻድሸይቲ ክንከይድ ኢና። ብዛዕባኣ እንተ ደኣ ብሩህ ዘይኮነ ሓሳብ ኣልዩና ግን ኣብቲ ዳሕራይ ክትሓትኑ ትኽእሉ ኢኹም። እታ ሻድሸይትን ናይ መወዳእታን ክንሪኣ ክሳዕ ኣብዚኣ ክሸብብ ዝጸናሕኹ ማለት እዩ። ሓደ ርእሲ መራሒ ናይቶም መራሕቲ ኣሎ ኣብ ሓድሽ ኪዳን። ኤጲስቆጶሳት ብዙሕ ዝቑጽሮም እዮም ዝመርሕዋ እንተ ደኣ ኢልና፣ ሓደ ካብኣቶም መራሒኦም ከም ዝኾነ ፍሉጥ እንተ ዘይኮይኑ፣ በዚ ናይዛ ዓዳ ኣዘራርባ one among equals ዝኾነ፣ ብኹሉ ዓይነቶም ማዕረ ክነሶምሲ፣ ብናይ ሓላፍነት ደረጃ ግና ኤክሲኪዩት ምእንቲ ክገብር ነቲ ክኸድዎ ዘለዎም መራሒ ኮይኑ ክዛረብ ዘለዎ ኣካል ሓደ ክህሉ ብግዲ እዩ። ስለዚ ብዛዕባኡ ኣብ ሓድሽ ኪዳን ዝዛረብ ሓሳብ ዝእምት ንረክብ ኢና። ንዓኣ ኢለ ናብ መወዳእታ ክንከይድ ኢና። ንሕቶን መልስን ዕድል ክህበኩም እየ ማለት እዩ። እግዚኣብሔር ኣምላኽ ይመስገን። እታ ኢየሩሳሌም ክትምስረት ከላ ኣብ ግብሪ ሃዋርያት ከም ዝተመስረተት ምዕራፍ 2 ንረክብ። ደሓር እቶም ሃዋርያት ይጓስይዋን ይመርሕዋን ከም ዝነበሩ ካብ ምዕራፍ 2 ቁጽሪ 42 ክሳዕ ታሕቲ፣ ክሳዕ ምዕራፍ 5 ዘሎ ንረኽቦ ኢና። ደሓር ዲያቆናት ዝበሃል ከም ዝወሰኸት ኣብ ምዕራፍ 6 ቁጽሪ 1 ክሳዕ 6 ናይ ግብሪ ሃዋርያት ኣሎ። ካብኡ ሓሊፉ ኸኣ ቀስ ብቐስ ሽማግለታት ከም ዝገበረት ንረክብ ማለት እዩ። መዓስን ብኸመይን ከም ዝኾነ ዋላ እንተ ዘይተነግረና፣ ናይቶም ሽማግለታት መራሒ ወይ ኣውራ ከም ዝነበሮም፣ ንሱ ድማ ያዕቆብ ከም ዝኾነ ኣብ ቃል ኣምላኽ ተኣሚቱልና ኣሎ። ኣስተውዕሉ፣ ተኣሚቱልና ኣሎ እየ ዝብለኩም ዘለኹ፣ ስለዚ ዘይበልክዎ ዳሕራይ ከይትብሉ ማለት እዩ። እግዚኣብሔር ኣምላኽ ይመስገን። ኣብቲ ጴጥሮስ ካብ ማእሰርቲ እተፈትሓሉ ተኣሚቱ ኣሎ። ክንሪኦ ከለና ኣብ ግብሪ ሃዋርያት ምዕራፍ 12 ቁጽሪ 17፣ ንሱ ግና ስቕ ክብሉ ብኢዱ ኣመልከቶም። እግዚኣብሔር ካብ ቤት ማእሰርቲ ኸመይ ገይሩ ኸም ዘውጽኦ ኸኣ ኣዘንተወሎም እሞ፣ እዚ ነገር እዚ ንያዕቆብን ነቶም ኣሕዋትን ንገርዎም። ንመጀመርታ ግዜ ኣብዚ ያዕቆብ ተባሂሉ ኣሎ። እዚ ያዕቆብ እዚ፣ ያዕቆብ ወዲ ዘበዴዎስ ሓዊ ዮሃንስ፣ ሃዋርያ ዮሃንስ ኣይኮነን። ያዕቆብ ወዲ ዘበዴዎስ ሓዊ ሃዋርያ ዮሃንስ ቅድሚ እዚ ተሰዊኡ ኣሎ። ሄሮዶስ ኣቕቲልዎ ኣሎ። ካልእ ያዕቆብ ካብቶም ሃዋርያት ያዕቆብ ዝበሃል እውን ኣሎ፣ ንሱ እውን ኣይኮነን። እዚ ያዕቆብ እዚ ሓው ጎይታና የሱስ ክርስቶስ እዩ። ከመይ ኮይኑ እዩ ሓው ኮይኑ ኢልኩም ሕጂ ከምዝን ከምትን ከይትብሉ፣ ክልተ ግዜ ድንግል ዝብል ሰማዕኹም እንተሊኹም፣ ብዙሕ ሓዊ ክጸቕጠሉን እየ ማለት እዩ። ኣብ ወንጌል ማርቆስ ነውጽእ እሞ 6ይ ምዕራፍ ካብ ቁጽሪ 1 ጀሚርና። ካብኡ ወጺኡ ናብ ዓዱ መጸ፣ ደቀ መዛሙርቱ ኸኣ ሰዓብዎ። ብሰንበት ድማ ኣብ ቤት ጸሎት ክምህር ጀመረ። ብዙሓት ንእኡ ሰሚዖም፣ "ነዚ ነገር እዚ ኻበይ ረኸቦ? ከምዚ ዝበለ ሓይልታት ብኢዱ ዝገብር ከንታዋ እንታይ ጥበብ ተዋህበቶ? እዝስ እቲ ጸራቢ ወዲ ማርያም፣ ሓው ያዕቆብን ዮሴን ይሁዳን ስምዖንን ዶ ኣይኮነን? ኣሓቱስ ኣብዚ ዶ ምሳና ኣየለዋን?" እናበሉ ተገረሙ ይብሉ። ስለዚ ገሊኦም ክልተ ግዜ ድንግል እያ ኢሎም ስለ ዝብሉ፣ ዮሴፍ ካብ ካልእ ስለ ሰበይቲ ዝወለዶም ኣሕዋቱ እዮም ኢሎም ዝብሉ ኣለዉ። ሕጂ ናብኡ ከይደ ኣነ ብዛዕባኡ ኣይዛረብን ማለት እዩ። ቀደም ጸረ ማርያም ዝተባህልና ይኣኽለና። ገሊኦም ድማ ደቂ ሓትኑ እዮም ዝብሉ ኣለዉ። መጽሓፍ ቅዱስ ግን ኣብ ማቴዎስ ከይድና ክንርኢ ከለና፣ እቲ በኹሪ ወዳ ክሳዕ ትወልድ ዮሴፍ ኣይፈለጣን። ድሕሪ ምውላዳኸ ኢምፕላይድ ዝኾነ ሓሳብ ኣሎ። ክሳዕ እቲ በኹሪ ወዳ ትወልድ እንተ ደኣ ኢሉ ንሱ እዩ። ብድሕሪኡ ኣብ ራብዓይ ክፍለ ዘመን ዝነበረ ሰብኣይ ኣጎስጢኖስ ዝበሃል ወይ ከዓ ሰይንት ኣጎስቲን ዝበሃል ክልተ ግዜ ድንግል ክትከውን ትኽእል እያ። ማለት ሕፃን ምስ ተወልደስ ከም ብሓድሽ ብተኣምራት ናብ ድንግል ተመሊሳ ማለት እዩ ኢሉ ተዛሪቡ። ደሓር ብድሕሪኡ ድማ ካብኣ መበገሲ ምስ ረኸቡ እናደፍኡ፣ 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 ሕጂ ድማ ክትውለድ ከላ ብዘይ ሓጢኣት እያ ተወሊዳ ንሳ። ስለዚ ክርስቶስ ሓጢኣት ዘይብሉ ክሳዕ ምባል ከይዶም ማለት እዩ። ኤሊቬት እናገበሩ፣ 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 እናገበሩ ናብቲ ላዕሊ ስታይ ኣቢሎሞ። ብፅእቲ እያ ኢልዋ ቃል እግዚኣብሔር፣ ብፅእቲ እያ። ካብ ኩለን ኣንስቲ ብፅእቲ እያ ኢልዋ፣ ምልእተ ጸጋ እያ ኢልዋ። እቲ ቃል ኣምላኽ ዝሃባ ክብሪ እኹል እዩ። ምውሳኽ ኣየድሊ፣ ምቕናስ ኣይግብኡን እዩ። ስለዚ ብኡ እንተኸድና ጽቡቕ እዩ ማለት እዩ። ካብኡ ንደሓር ከይድና ክንርኢ ከለና ኣብ ወንጌል ዮሃንስ ምዕራፍ 7 ቁጽሪ 1 ጀሚርና፣ ድሕሪ እዚ ኢየሱስ ኣይሁድ ክቐትልዎ ይደልዩ ስለ ዝነበሩ፣ ኣብ ምድሪ ይሁዳ ክዘውር ኣይፈተወን እሞ፣ ኣብ ገሊላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ። ኣሕዋቱ ድማ ብኡ ኣይኣመኑን ነበሩ እሞ፣ ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝገብር የልቦን እሞ፣ እዚ እትገብር እንተኾንካስ ርእስኻ ንዓለም ግለጽ፣ ደቀ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ኺድ በልዎ። ኢየሱስ ከኣ፣ ግዜይ ገና ኣይበጽሐን፣ ግዜኹም ግና ኩሉ ሳዕ ተዳለወ እዩ በሎም ይብለና። ስለዚ ክሳዕ ኣብዚ እዋን እዚ ኣይኣመኑን ነይሮም። ደሓር ግና ቃል ኣምላኽ ክነግረና ከሎ ኣብ ቀዳማይ ቆሮንቶስ ትማሊ ኣንቢበ ኣለኹ፣ ምዕራፍ 15 ኣብ ቁጽሪ 7 ክርስቶስ ምስ ተንስአ ኣብ መወዳእታ ንያዕቆብ ከም ዝተገለጸሉ ነጊሩና ኣሎ። ብድሕሪኡ ንጳውሎስ ጥራሕ እዩ ተገሊጽሉ። ደሓር ብድሕሪኡ ያዕቆብ ኣሚኑ ማለት እዩ። ኣብ ቀዳማይ ቆሮንቶስ ታሽዓይ ምዕራፍ ካብ ቁጽሪ 1 ጀሚርና ክንሪኦ ከለና፣ ኣይሓራን ድየ? ኣይሃዋርያን ድየ? ንጎይታና የሱስ ክርስቶስ ኣይረኢኽዎን ድየ? ንስኻትኩምስ ብጎይታ ዶ ኣይዕየይን ኢኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም እሞ፣ ንኻልኦት እኳ ሃዋርያ እንተ ዘይኮንኩ፣ ንኣኻትኩምስ ሃዋርያኹም እየ። ምምጽራየይ ነቶም ዝምርምሩኒ እዚ እዩ። ክንበልዕን ክንሰትን ዶ መሰል የብልናን ኢና? ከምቶም ካልኦት ሃዋርያትን ኣሕዋት ጎይታናን ኬፋን ኣሕዋት ጎይታናን ኢልዎም ኣሎ። ሃዋርያት ኮይኖም ዕዮ ገዲፎም ምርዕዋት ኮይኖም ዘገልግሉ ዝነበሩ፣ ኣነን ባርነባስ እንዲና ክንምርዖ፣ ሃዋርያት ኮይንናስ ክንምርዖ ዘይፍቀደልና ወይ መሰል ዘይብልና፣ ኣነን ባርነባስን ጥራሕ ዲና ዕዮ ሓዲግና እታ ማሕበር እናኸፈለትና ከነገልግል መሰል ዘይብልና እናበለ ክዛረብ ከሎ፣ ብዛዕባ እቶም ከምኡ ኮይኖም ዝነበሩ ንጴጥሮስ ገሊጽዎ ኣሎ። ኣሕዋት ጎይታና ኢሉ ክልተ ካብቶም ኣሕዋቱ ኣመንቲ ከም ዝነበሩ፣ ምስቶም ሃዋርያት እውን ተቖጺሮም ከም ዝነበሩ ኣብዚ ጠቒሱልና ኣሎ። ደሓር ያዕቆብ ሓደ ካብኣቶም እዩ፣ ንመልእኽቲ ያዕቆብ ጽሒፉልዋ ማለት እዩ። ይሁዳ ሓደ ካብኣቶም እዩ፣ ንመልእኽቲ ይሁዳ ጽሒፍዋ። ስለዚ ንመልእኽቲ ይሁዳ ዝጸሓፈን ንመልእኽቲ ያዕቆብ ዝጸሓፈን ኣሕዋት ጎይታና እዮም ኢልዎም። ስለዚ ደቂ ሓትኖኦም እዮም በልዎም፣ ደቂ ዮሴፍ እዮም በልዎም፣ ድላይኩም በልዎም፣ ግን ኣሕዋቱ ኢልዎም ኣሎ ኣብታ መጽሓፍ ቅዱስ። ኣነ ከምኣ ኢለ ብሰላም ክኸይድ እየ ማለት እዩ። እግዚኣብሔር ኣምላኽ ይመስገን። ምኽንያቱ ኣብኡ ብዙሕ ክከራኸሩ ከለዉ ሰባት እሰምዕ እሞ፣ ኣብቲ መልእኽቲ ወንጌል ኣብ ክንዲ ምብጻሕሲ፣ ኣሕዋት ኢልዎም ኣሎ፣ ደቂ ሓትንኡ ድዮም፣ ደቂ ኣቦኡ ድዮም? ድላይኩም በልዎም። ግን ዳሕራይ ኣገልገልቲ ዝኾኑ እዮም ንሳቶም። ስለዚ ኣብዚ ናብ ያዕቆብ ይብለና ኣሎ። ኣብታ ግዜ እቲኣ ናይ ኢየሩሳሌም ማሕበር ዋና ተጸዋዒ ናይቶም ሽማግለታት ከም ዝነበረ ኣሚቱልና ኣሎ። ብድሕሪኡ ድማ ኣብ ምዕራፍ 15 ካብ ቁጽሪ 1 ጀሚርና ክንሪኦ ከለና ክሳዕ ታሕቲ ንሪኦ ኢና። ኣብዚ ቁጽሪ 2 ዘሎ ትኽክል ኣይኮነን እቲ ሓሳቡ። ክሳዕ ታሕቲ ወሪድኩም ክትርእይዎ ትኽእሉ ኢኹም፣ ክሳዕ ቁጽሪ 23 ዘሎ። እቶም ኣመንቲ ብምኽንያት እቲ ትምህርቲ ክሰማምዑ ስለ ዘይከኣሉ፣ ከምቲ ዓንተቦ ዝጠቐስናዮ፣ ምስ ተኣከቡ፣ ነዊሕ ክትዕ እውን ምስ ኮነ፣ ጴጥሮስ ምስ ተዛረበ፣ ደሓር ኣብ መወዳእታ ስልጣን ዘለዎ ዓይነት ኣዘራርባ ተዛሪቡ፣ ነቲ ኣኼባ ዝመርሖን ዝዓጸዎን ያዕቆብ እዩ። ምዕራፍ 15 ቁጽሪ 13። ናይ እንግሊሽ ነዚኣ ከንብበለይ ዝኽእል ሰብ እንተ ደኣ ረኺበ፣ ጽቡቕ፣ እስራኤል ክተንብበለይ ተኽኢልካ፣ ኣነ ከንብባ እየ መቕድም። ካብ ቁጽሪ 13። ንሳቶም ስቕ ምስ በሉ ኸኣ፣ ያዕቆብ ከምዚ ኢሉ መለሰ፣ ኣቱም ኣሕዋትና ስምዑኒ፣ ኣምላኽ ካብ ኣህዛብ ንስሙ ህዝቢ ምእንቲ ኸምጽእ፣ ቅድም ከመይ ከም ዘበጽሖም ስምዖን ኣዘንትዩ ኣሎ ምስ በለ፣ ብድሕሪኡ ካብ ብሉይ ኪዳን ይጠቅስ ኣሎ። ምስ እዚ ድማ እቲ ቃል ነቢያት ይሰማማዕ። ከምቲ እቶም ዝተረፉ ሰብን ስመይ ኣባታቶም እተጸውዐ ኹሎም ኣህዛብን ንጎይታና ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ፣ ነቲ ዑናኣ ክሕድሶ፣ ከም ብሓድሽ እውን ከቕንዖ እዩ። እዚ ነገር እዚ እቲ ካብ ዘለኣለም ፈጢሩ ፈሊጡ ዝገብር ጎይታ ይብል ኣሎ ዝብል ጽሑፍ እዩ። ካብ ቀዳሞት ወለዶ ጀሚሩ ኣብ ቤት ጸሎቶም በብሰንበት ንሙሴ እናኣንበብዎ ኣብ ከከተማኡ ዝሰብክዎ ኣለዉ።